ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ዙር ሩዋንዳ ቀዳም 1 መጋቢት ብሻድሻይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ ካብ ኒያንዛ ተበጊሶም ኣብ ኪጋሊ ዝተዛዘመት 131.5 ኪሎ ሜትር ዝርሕቀታ ውድድር እዮም ኣካይዶም። ኣብ ሓምሻይ መድረኽ ሩዋንዳዊ ጂን ክላውደ ገደብ ግዜ ሓሊፉ ብምእታው፣ እስራኤል ኢታማር ኢንሆርን ድማ ጸወትኡ ብዘይምዝዛሙ ካብዚ ውድድር ዝተቐነሱ ተቐዳደምቲ እዮም። ኣብ መበገሲ ሻድሸይቲ መድረኽ እውን ጀርመናዊ ሞሪትዝ ክሬቲችን ኢጣልያዊ ኤንያ ሳምቤኒሎን ኣብ መበገሲ ሕንጻጽ ኣይተረኽቡን። ተቐዳደምቲ ኣብቲ 131.5 ኪሎ ሜትር ዝሸፈነ ርሕቀት ብድምር 1897 ሜትሮ ብራኸ እዮም ኣሕኺሮም። ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ኣብ ብጫ ማልያ 12 ካልኢት ተማሕዲጉ እዩ ናብዚ መድረኽ ኣትዩ። ሎሚ ብጫ ማልያ ዘውሓሰ ኣብቲ ጽባሕ ዝካየድ ሻውዓይን ናይ መወዳእታ መድረኽ ናይ ምንጣል ዕድሉ ብተዛማዲ ጸቢቡ ስለ ዝኾነ፣ ሎሚ ኣብ ብጫ ማልያ ሓያል ክርፍስ ክህሉ ምዃኑ ተገሚቱ። ካብዚ ብምብጋስ ጸወታ ጅምር ምስ በለ እዩ ሓያል ስካቶታት ክረአ ጀሚሩ። ዓባይ ጉጅለ ግን ንኹሉ ተምክኖ ነበረት። ጸወታ 18 ኪሎ ሜትር ምስ ተላዕሎ ግን ሓሙሽተ ሩዋንዳውያን፣ ሓደ ደቡብ ኣፍሪቃውን ሓደ ኡጋንዳውን፣ 100 ሚእታዊት ብኣፍሪቃውያን ተጻወትቲ ጥራይ ዝቖመት ጉጅለ ናብ ቅድሚት ወጸት። ኣብ 21.4 ኪሎ ሜትር ኣብ ዝነበረት ናይ ዓቐብ ቅጽበታዊ ውድድር ሩዋንዳዊ ሼሙ ንሴንጊዮንቫ ንማይክ ሙድህየን ዲዲየ ሙንያንዛን ኣኸቲሉ ኣርባዕተ ነጥቢ ክወስድ እንከሎ፣ ሙድህየን ሙንያንዛን ድማ ሰለስተን ክልተን ነጥቢ ወሲዶም። እዛ መድረኽ ኤርትራዊ መትከል እዮብ ብማልያ ሃገራዊት ጋንታ ኤርትራ መበል 50 ጸወትኡ ዘካይደሉ ዘሎ መድረኽ እያ። ኣቐዲሙ ንኤርትራ ወኪሉ ኣብ ዘካየዶም 49 ውድድራት ሓንሳብ ቀዳማይ፣ ኣብ ሸሞንተ ድማ ምስ ብሉጻት 10 ብምዃን ውድድሩ ዛዚሙ። ኣብ 32.6 ኪሎ ሜትር ኣብ ዝነበረት ካልኣይቲ ናይ ዓቐብ ቅጽበታዊ ውድድር ሼሙ ንሴንጊዮንቫ ቀዳማይ ኣትዩ ኣርባዕተ ነጥቢ ወሲዱ። ማይክ ሙድህየ ሰለስተ፣ ዲዴ ሙንያንዛ ድማ ክልተ ነጥቢ ወሲዱ። ኣብ 42 ኪሎ ሜትር ኣብ ዝነበረት ናይ ነጥቢ ቅጽበታዊ ውድድር ዲዴ ሙንያንዛ ቀዳማይ ኣትዩ ሸሞንተ ነጥቢ ወሲዱ። ማይክ ሙድህየ ሽዱሽተ፣ ራይኖ ሻቶ ድማ ኣርባዕተ ነጥቢ ወሲዱ። ካብ 2019 ንደሓር ኣብ ዝተኻየዱ ሽዱሽተ ውድድራት ዙር ሩዋንዳ ኣብቲ ኣርባዕተ ኤርትራውያን ተቐዳደምቲ ንሽልማት ዝበለጸ መንእሰይ ናይቲ ውድድር ተዓዊቶምሉ። ኣብ 2019 ያዕቆብ ደበሳይ፣ ኣብ 2020 ናትናኤል ተስፋጽዮን፣ ኣብ 2022 ናትናኤል ተስፋጽዮን፣ ኣብ 2024 ድማ ኣኽሊሉ ኣረፋይነ ዕዉታት ነይሮም። እዞም ሸውዓተ ተቐዳደምቲ ኣብ ውሽጢ 6 ኪሎ ሜትር ፍልልዮም ናብ 2 ደቂቕ ኣብጽሕዎ። ኣብ መበል 37 ኪሎ ሜትር ከኣ እቲ ፍልልይ ናብ ልዕሊ 5 ደቂቕ ዓረገ። ጸወታ ፍርቂ ምስ ተላዕሉ፣ ብጫ ማልያ ዝሓዙ ጋንታ ቶታል ኢነርጂ ንዓባይ ጉጅለ ኣብ ቅድሚት ተገዲሞም ክስሕብዋ ጀመሩ። ነቲ ፍልልይ እውን ናብ 3 ደቂቕ ኣውረድዎ። ቶታል ኢነርጂ ክልተ ኣባላታ ብጫ ማልያ ቀዳማይን ካልኣይን ምስ ምህላዎም፣ ብጫ ማልያ ክትዕቅብ ዝለዓለ ዕድል ሒዛ እያ ናብ ጸወታ ኣትያ። ጆሪስ ዴልቮ ብ16 ሰዓት 25 ደቂቕን 33 ካልኢትን ቀዳማይ፣ ወዲ ጋንትኡ ፋቢያን ዱባይ ከኣ ብ2 ካልኢት ድሒሩ ካልኣይ፣ ኦሊቨር ማቲያስ ካብ ጋንታ ባይክ ኤድ ብ5 ካልኢት ድሒሩ ሳልሳይ። ኣብዚ ዓመታዊ ውድድር ክልተ ናይ መድረኽ ዓወት ዘመዝገበ ኣባል እስራኤል ፕሪምየር ቴክ ብራዲ ጊልሞር ሸሞንተ ካልኢት ድሒሩ ራብዓይ። ኣብ 2023 ናይ ውድድር ተዓዋቲ ብጫ ማልያ ሄኖክ ሙሉብርሃን ከኣ 12 ካልኢት ድሒሩ ሓምሻይ ኮይኖም እዮም ናብዛ መድረኽ ኣትዮም። እቲ መበል 11 ዘሎ ዓወት ኣማን እውን ካብ ቀዳማይ 50 ካልኢት ጥራይ ድሒሩ ነዛ መድረኽ ኣትይዋ። ኣብ 98 ኪሎ ሜትር ኣብ ዝነበረት ናይ ነጥቢ ቅጽበታዊ ውድድር ደቡብ ኣፍሪቃዊ ራይኖ ሻተ ቀዳማይ ኣትዩ ሸሞንተ ነጥቢ ወሲዱላ። ዲዲየ ሙኔንዛ ሽዱሽተ፣ ሼሙ ንሴንጊዮንቫ ኣርባዕተ ወሲዶም። እታ ኣብ ቅድሚት ዝነበረት ብሩዋንዳውያን ዝተዓብለለት ነቲ ካብ ዓባይ ጉጅለ ዝመጽኣ ዝነበረ ሃድን ብምጽዋር ፍልልያ ዓቂባ ንዝተረፉ 40 ኪሎ ሜትር ከተማዕዱ ጀመረት። ናይ ሎሚ መድረኽ ኣብ ኪጋሊ ካናል ኦሎምፒያ እያ ክትውዳእ። ኣብ 2023 ኣብ ሻምናይ መድረኽ ሄኖክ ሙሉብርሃን ኣብዛ ቦታ እዚኣ እዩ ናይ መድረኽ ዓወት ኣመዝጊቡ። ነታ ብድርኡ ዝሓዛ ብጫ ማልያ እውን ብናይ መድረኽ ዓወት ገይሩ ደሪዕዋ። ሎሚኸ ካናል ኦሎምፒያ ንሄኖክ ዘለመደቶ ዶ ትደግሞ ትኸውን? ካናል ኦሎምፒያ ድሕሪ 30 ደቂቕ ፍርዳ ክትህብ እያ። ጽቡቕ ምውህሃድ ዝነበራ መራሒት ጉጅለ ኣብ መበል 109 ኪሎ ሜትር ናብ 3 ደቂቕን 40 ካልኢትን ኣብጽሓቶ። ኣብ መበል 114 ኪሎ ሜትር ኣብ መራሒት ጉጅለ ናህሪ ስለ ዝወሰኸ ፋሕ ፋሕ ክብሉ ጀመሩ። ካብቶም ዝሃደሙ ኣብ ብጫ ማልያ ዘሰክፍ ተቐዳዳማይ ስለ ዘይነበረ ዓባይ ጉጅለ ዝቐሰነት ትመስል። ዙር ሩዋንዳ ኣብ 2019 ናብ 2.1 ክብ ካብ ዝብል ሩዋንዳ ሓንቲ ናይ መድረኽ ዓወት እያ ኣመዝጊባ። ኣብ 2022 ኣብ ሻምነይቲ መድረኽ መንገዲ ዳንኤል ሙጉሻ፣ እቲ ቦታ ድማ ኣብዛ ሎሚ ጸወታ ዝውድኣላ ካናል ኦሎምፒያ እያ ነይራ። ሎሚኸ ካናል ኦሎምፒያ ንሩዋንዳ ካልኣይቲ ናይ መድረኽ ዓወት ዶ ተርእያ ትኸውን? ጸወታ ክምልሶ እዩ። ምስ ዓባይ ጉጅለ ሒዛቶ ዝጸንሐት ፍልልይ በብቁሩብ ክሸራረፍ ስለ ዝጀመረ ግን ሩዋንዳ ሕልሚ ሩዋንዳውያን ኣብዛ መድረኽ ደጊሞም መድረኽ ናይ ምዕዋት ሕልሞም ክሸራረፍ ግድን እዩ። ጸወታ ክዛዘም 10 ኪሎ ሜትር ኣብ ዝተርፈሉ እቲ ፍልልይ ናብ 2 ደቂቕን ፈረቓን በጽሐ። ጸወታ ክዛዘም 5 ኪሎ ሜትር ኣብ ዝተረፈሉ ከኣ እቲ ፍልልይ ናብ 2 ደቂቕ ወረደ። ኣብቲ ተሪር ዓቐበት ኣብ ዝቐረበትሉ ድማ ዓባይ ጉጅለ በብሓደ ክትጎብጦም ጀመረት። ናሆም ዘርኣይ መጥቃዕቲ ብምፍናው ካብ ዓባይ ጉጅለ ናብ ቅድሚት ወጸ። ሕንጻጽ ንክበጽሕ ግን ዘላሕልሕ 2 ኪሎ ሜትር ኣብ ቅድሚኡ ነበረ። ሩዋንዳዊ ሞየስ ሙጉሻ እውን ኣብ ቅድሚት ኣሎ። ፍልልዮም 10 ካልኢት ጥራይ እዩ። ኣርኪቡ እውን ሓለፎ። ኣባል ሃገራዊት ጋንታ ኤርትራ ናሆም ዘርኣይ ዓዲ ሙሳ ንውድድሩ ብ3 ሰዓትን 9 ደቂቕን 23 ካልኢትን ብምዝዛም ዕዉት ሻድሻይ መድረኽ ዙር ሩዋንዳ ኮይኑ፣ ብ10 ካልኢታት ድሒሮም ድማ ኣባል ሎቶ ቤልጂማዊ ዊላን ዶኒ ካልኣይ፣ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ድማ ንሳልሳይ ግዜኡ ሳልሳይ ተርታ ሒዙ ሕንጻጽ ረጊጹ። ናሆም ዘርኣይ ኣብዛ መድረኽ ምዕዋቱ ስዒቡ በኹሪ ናይ ፕሮፌሽናል ዓወት ሰኒዱ። ሃገራዊት ጋንታ ብሽክለታ ኤርትራ ድማ ኣብ ታሪኽ ኣብ ኩሎም ውድድራት መበል 67 ዓወት ሰኒዳ። ሄኖክ ሙሉብርሃን ንቀዳመይቲ መድረኽ ምስዓሩ ተኸቲሉ ድማ ናሆም ዘርኣይ ካልኣይ ኣባል ሃገራዊት ጋንታ ኤርትራ ናይ መድረኽ ዓወት ዝተጎናጸፈ ተቐዳዳማይ ኮይኑ። ብዘይካዚ ናሆም ዘርኣይ ንሚልክያስ ማእከለን ሄኖክ ሙሉብርሃን ስዒቡ ኣብዚ ሓድሽ ዓመተ ውድድር ሳልሳይ ኤርትራ ናይ መድረኽ ዓወት ዝተጎናጸፈ ቀዳማይ ክኸውን በቒዑ። ብዘይካዚ ናሆም ዘርኣይ መበል 16 ኣብ ዙር ሩዋንዳ ናይ መድረኽ ዓወት ክስንድ ዝኸኣለ ኤርትራዊ ተቐዳዳማይ ንምዃን በቒዑ። ዝተረፉ ኤርትራውያን ተቐዳደምቲ ዝሕዝዎ ደረጃ ምስ ንዕዘብ፣ ብ28 ካልኢት ድሒሩ ኣባል ጋንታ UCI ዓወት ኣማን ታሽዓይ፣ ብ59 ካልኢት ድሒሩ ኣባል ባይክ ኤድ ዮኤል ሃብተኣብ መበል 14፣ ኣባል ባይክ ኤድ ዳዊት የማነ ብደቂቕን 10 ካልኢትን ድሒሩ መበል 17፣ ዓወት ክብሮም ብደቂቕን 39 ካልኢትን ድሒሩ መበል 20፣ መትከል ኢዮብ ብደቂቕ ድሒሩ መበል 30፣ ያፌት ሙልጌታን ናታን መድሃኔን ብ7 ደቂቕን 6 ካልኢትን ድሒሮም መበል 42 ከምኡ እውን መበል 43 ተርታ ሒዞም ሕንጻጽ ረጊጾም። በዚ መሰረት ፈረንሳዊ ኣባል ቶታል ኤነርጂ ፋቢያን ዱበይ መሪሕነት ዙር ሩዋንዳ ካብ ወዲ ሃገሩን ወዲ ጋንትኡን ጆሪስ ዴልቮቭ ተረኪቡ። ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ብ6 ካልኢታት ድሒሩ ናብ ካልኣይ ተርታ ደይቡ። ጀርመናዊ ኦሊቨር ማቲያስ ብ11 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ዝተረፉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ ንዕዘብ፣ ዓወት ኣማን ብደቂቕን 2 ካልኢታትን ድሒሩ መበል ታሽዓይ፣ ናሆም ዘርኣይ ብደቂቕን 30 ካልኢትን ድሒሩ መበል 13፣ ዮኤል ሃብተኣብ ብደቂቕን 58 ካልኢትን ድሒሩ መበል 14፣ ዳዊት የማነ ብ3 ደቂቕን 49 ካልኢትን ድሒሩ መበል 15፣ ዓወት ክብሮም ብ11 ደቂቕን 26 ካልኢትን ድሒሩ መበል 20፣ መትከል ኢዮብ ብ12 ደቂቕን 34 ካልኢትን ድሒሩ መበል 23፣ ናታን መድሃኔ ብ18 ደቂቕን 47 ካልኢትን ድሒሩ መበል 27፣ ያፌት ሙልጌታ ብ19 ደቂቕን 43 ካልኢትን ድሒሩ መበል 30 ተርታ ሒዞም ናብ ናይ መወዳእታ መድረኽ ኣትዮም። ሩዋንዳዊ ኣባል ጋንታ ጃቫ ሼሙ ንሶንጊዮምቫ ብ52 ነጥቢ መሪሕነት ኣንበሳ ዓቐብ ዙር ሩዋንዳ ኣስፊሑ ወጺኡ። ወዲ ሃገሩ ማይክ ሙሉሂኤ ብ41 ነጥቢ ካልኣይ፣ ወዲ ሞናኮ ኣንቶይነ በርሊን ብ30 ነጥቢ ሳልሳይ፣ ናሆም ዘርኣይ ብ19 ነጥቢ ሻምናይ፣ ዓወት ኣማን ብ18 ነጥቢ ታሽዓይ፣ ሄኖክ ሙሉብርሃን ብ6 ነጥቢ መበል 14፣ ዮኤል ሃብተኣብ ብ4 ነጥቢ መበል 19፣ ዓወት ክብሮም ድማ ብ4 ነጥቢ መበል 20 ተርታ ተሰሪዑ ኣሎ። ቤልጂማዊ ሚላን ዶኒ መሪሕነት ብሉጽ መንእሰይ ዙር ሩዋንዳ ተረኪቡ። ኣድሪያ ፕሪካስ ብ13 ካልኢታት ድሒሩ ካልኣይ፣ ኮሎምቢያዊ ጉሌርሞ ማርቲነዝ ብ41 ካልኢታት ድሒሩ ሳልሳይ፣ ዮኤል ሃብተኣብ ደቂቕን 46 ካልኢትን ድሒሩ ሓሙሻይ፣ ዓወት ክብሮም ብ11 ደቂቕን 14 ካልኢትን ድሒሩ ሻውዓይ፣ ያፌት ሙልጌታ ድማ ብ19 ደቂቕን 31 ካልኢትን ድሒሩ መበል 12 ተሰሪዑ ኣሎ። ሄኖክ ሙሉብርሃን ንዝበለጸ ኣፍሪቃዊ ተቐዳዳማይ ትወሃብ ማልያ ዓቂቡ ኣሎ። ዮኤል ሃብተኣብ እውን ዝበለጸ ኣፍሪቃዊ መንእሰይ ንእትወሃብ ማልያ ዓቂቡ ናብ ሻውዓይ መድረኽ ክኣቱ እዩ። ብጋንታ ጀርመናዊት ባይክ ኤድ መሪሕነት ዓቂባ ወፂኣ ኣላ። ሃገራዊት ጋንታ ኤርትራ ብ3 ደቂቕን 11 ካልኢትን ትስዕባ። ዙር ሩዋንዳ ሰንበት ሎም መጋቢት ብሻውዓይ መድረኹ ክዛዘም እዩ። ኣብዛ መድረኽ ድማ ተቐዳደምቲ ኣብ ውሽጢ ከተማ ኪጋሊ ዘካይድዋ 74 ኪሎ ሜትር ዝርሕቀታ ውድድር ከካይዱ እዮም። ዝኸበርኩም ሰማዕትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትለልወን። ወደሓንኩም።